እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ዓርቢ 12 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ትማሊ ኣብ ዞባታት ማእከልን ዞባ ሰሜናዊ ቀይ ባሕርን ብዝተገብረ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ሕርሻ ምሩጽ ዘርኢ ድንሽ ጽቡቕ ምህርቲ ይህብ ከም ዘሎ ገሊጹ። ኣብ ሰሜናዊ ቀይሕ ባሕሪ ካብ እንስሳታት ናብ ሰብ ዝመሓላለፉ ሕማማት ንምግታእ ሓያል ዕማም ይሰላሰል ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ሕማም ኢቮላ ንምቁጽጻር ክታበት ክካየድ እዩ። ህንድን ቻይናን ኣብ ገለ ክፋል ናይቲ ዘሰሓሕበን ዶባት ኣኽቲተንኦ ዘለዋ ሰራዊት ክስሕባ ተሰማሚዐን። መራሕቲ ቻይናን ኣሜሪካን ፈላሚ ናይ ቴሌፎን ዝርርብ ኣካይዶም። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 11 ለካቲት ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ሸሞንተ ኣብ መወሸቢ ማእከላት ኣስመራ ዞባ ማእከል፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ ማለት ክልተ ኣብ ባጽዕ፣ ሓደ ድማ ኣብ ናቕፋ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ሰሜናዊ ቀይሕ ባሕሪ ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2429 በጺሑ ኣሎ። 1828 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈለዩ፣ 594 ድማ ጌና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ለካቲት 2021። ሚኒስትሪ ሕርሻ ምሩጽ ዘርኢ ድንሽ ኣብ መላእ ሃገር ንምብጻሕ ብመንገዲ ኣብነታውያን ሓረስቶት ዝገብሮ ዘሎ ጻዕሪ ካብ ሄክታር ካብ 300 ክሳብ 400 ኩንታል እናተሓፍሰ ኣብ ምኽዕባት እቶት ጭቡጥ ፍረ ይርከቦ ከም ዘሎ ገሊጹ። ብዛዕባ እዚ ዝተዳለወ ጸብጻብ ዳንኤል ገብሩ ከቕርቦ እዩ። ሚኒስትሪ ሕርሻ ምሩጽ ዘርኢ ድንሽ ኣብ መላእ ሃገር ንምብጻሕ ዝገብሮ ዘሎ ጻዕሪ ኣብ ምኽዕባት እቶት ጭቡጥ ፍረ ይርከቦ ከም ዘሎ ገሊጹ። ህዝባዊ ርክባት ናይቲ ሚኒስትሪ ናብ ኤሪና ኣብ ዝለኣኾ ዜናዊ ጸብጻብ፣ ኣብ ዞባ ማእከል ኣብነታውያን ሓረስቶት ካብ ሚኒስትሪ ሕርሻ ተቐቢሎም ዘባዝሕዎ ዘለዉ ኤሌክትራን ባረንን ዝተባህለ ምሩጽ ዓሌታት ድንሽ ጽቡቕ እቶት ይህብ ከም ዘሎ ሓቢሩ። ኣብ ቤት ጽሕፈት ሕርሻ ንኡስ ዞባ ጋላ ነፍሒ ሓላፊ ኣሃዱ ልምዓት ቡቕሊ ኣቶ ኣማኑኤል ወልደጽዮን ኣብ ዝሃቦ ሓበሬታ፣ ኣተግበርቲ ናይቲ መደብ ዝኾኑ ሓረስቶት ምሩጽ ዘርኢ ድንሽ ቅድሚ ምቕባሎም፣ ብዛዕባ ምሕደርኡን ክግበረሉ ዝግባእ ክንክንን ግቡእ ስልጠና ከም ዝወሰዱ፣ እዚ ድማ ኣብ እቶት ዓቢ ኣስተዋጽኦ ይገብር ከም ዘሎ ኣፍሊጡ። ካብ ሓረስታይ ናብ ሓረስታይ ይፈላለ እንድዩ። ካልእ እውን ኣብቲ ምድኳዕ፣ ኣብቲ ናይ ምክትታል ናይ ባልዓትን ናይ ሕማማትን፣ ኣብቲ ምጥቃም ናይ ምሩጽ ዘርኢ እኳ እቲ ካባና ስለ ዝወስዱ ጸገም የብሉን። ብሓፈሻ ክንርኢ ከለና ግን እቲ እቶት ክንርኢ ከለና ካብ 250 ክሳብ 300 ኩንታል ኣብ ሄክታር ንረክብ ማለት እዩ። ካብ ኣባዛሕቲ ዘርኢ ድንሽ ዝኾነ ሓረስታይ ሙሴ ገብረመስቀል ብወገኑ፣ ግራቱ ሳላ ብግቡእ ዝተደኩዐን ምቅይያር ዘራእቲ ዝሕመረቱ ውሁድ ኣገባብ ምክልኻል ባልዓት ሳላ ዝተጠቕመን፣ ኣብዚ እዋንዚ ዝምስገን እቶት ክሓፍስ ከም ዝበቕዐ ኣብሪሁ። በቲ ዝተዋሃበና ናይ እንዳ ሕርሻ ደገፍ፣ ምስቲ ዝነበረና ተመክሮ ኣዚና ታም ኣቢልና ኣለና። ንሕና ተዓዊትና ኢና ንብሎ። እዚ ከምዚ ኢሉ እንከሎ፣ እቲ ንክባዛሕ ዝተዓደለ ምሩጽ ዘርኢ ድንሽ ጽቡቕ እቶት ስለ ዝተሓፍሶ፣ ንዝመጽእ ወቕቲ ዘገልግል እኹልን ብቑዕን ዘርኢ ከዚኖም ከም ዘለዉ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ ገሊጹ። ብብዝሒ ጥራይ ዘይኮነ፣ ብመቐረቱ፣ ብትሕዝትኡ እውን ብሉጽ ከም ምዃኑ፣ ህዝቢ እውን ከም ዝፈትዎ፣ ሓረስቶትና እውን ፈትዮሞ ብተዓጻጻፊ የባዝሑ ስለ ዘለዉ፣ ሓረስቶት ግራውቶም ደኪዖም፣ ኣለሳሊሶም፣ ድሉዋት ኮይኖም ኩሉ ግዜ ነዚ ድንሽና ብጣዕሚ ተባሃጊ ኮይኑ ኣሎ። ኣብ ዝተፈላለየ ከባቢታት ሃገርና ዝርከቡ ኣብነታውያን ሓረስቶት ዘድሊ ክንክን ብምግባር ካብ ሄክታር ካብ 300 ክሳብ 400 ኩንታል ድንሽ ከም ዝረኸቡ እዩ እቲ ሓበሬታ ዘነጽር። እቲ ዝባዛሕ ዘሎ ምሩጽ ዘርኢ ድንሽ ልዑል መኣዛዊ ትሕዝቶ ዘለዎ፣ ከምኡውን ሕማማትን ባልዓትን ዝጻወር ኣብ ርእሲ ምዃኑ፣ ኣብ ሓጺር እዋን ርቡሕ ምህርቲ ከም ዝሕፈሶ ዝሓበረ ሚኒስትሪ ሕርሻ፣ ሓረስቶት ብግቡእ ክጥቀሙሉን ምንጩ ዘይተፈልጠ ዘርኢ ካብ ምጥቃም ክቑጠቡን ጸዊዑ። ኣብ ሰሜናዊ ቀይሕ ባሕሪ ካብ እንስሳታት ናብ ሰብ ዝመሓላለፉ ሕማማት ንምግታእ ብቐንዱ ኣብ ምክያድ ጎስጓሳት፣ መጽናዕትን መደባት ክታበትን ዘተኮረ ሓያል ዕማም ይሰላሰል ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም። ኣብ ዞባ ሰሜናዊ ቀይሕ ባሕሪ ብዘይፈለሐ ጸባ ካብ እንስሳታት ናብ ሰብ ዝመሓላለፉ ሕማማት ብሓፈሻ፣ ሕማም ምቑላዕ ድማ ብፍላይ ንምግታእ፣ ምስ ጨንፈር ሚኒስትሪ ጥዕና ብምትሕብባር ሓያል ዕማም ይሰላሰል ከም ዘሎ ክፍሊ መሬትን ሕርሻን ገሊጹ። እቲ ስራሕ ጎስጓስ ብምክያድ ኣፍልጦን ንቕሓትን ኣፍረይትን ተጠቀምቲ ጸባን ምዕባይ፣ ከምኡውን ግዱድ ክታበት ጥሪት ምክያድ የጠቓልል። ኣብቲ ክፍሊ ሓላፊ ኣሃዱ ሓለዋ ጥዕና እንስሳ መንእሰይ ማሕሙድ ሑሴን ኣብ ዝሃቦ ሓበሬታ፣ ሕማም ምቑላዕ ኣብ ንኡስ ዞባ ጊንዳዕ ስለ ዝተራእየ፣ መበገሲኡን ስፍሓት ዝርግሕኡን ንምፍላጥ ብዝተኻየደ መጽናዕቲ፣ ኣብቶም ብባህላዊ ኣገባብ ጥሪት ኣርቢሖም ጸባ ዝሸጡ ከም እተረኽበ ብምጥቃስ፣ ህዝቢ ዘይፈለሐ ጸባ ካብ ምስታይን ዘይበሰለ ስጋ ካብ ምምጋብን ክቑጠብ መኺሩ። ሕማም ምቑላዕ ንብሎ ዝተፈላለየ ክፍሊ ኣካላት የጥቅዕ፣ ግን ብደጋዊ ምልክታት ከኣ ብዙሕ ዘይልለ ሕማም እዩ። እዚ ሕጂ እቲ ቀንዲ ምልክታቱ እንድሕር ርኢና ግን፣ ምንጻል ሙሉእ ኣብ ጤለ በጊዕ ኣብ 4 ወርሒ፣ ኣብ ከብቲ ድማ ኣብ 7 ወርሒ ይረአ ማለት እዩ። ሽለት ከኣ ኣብ ግዜኡ ኣይወጽእን። ሕጂ እዚ እቲ ቀንዲ ዝጥቅዑ እንስሳታት እንድሕር ርኢና ከኣ፣ እቶም ቀንዲ ምንጪ መግቢ ዝኾኑ እንስሳታት እዮም ዝጥቅዑ ማለት እዩ። ምንጪ መግብን ቁጠባዊ እቶትን ዝኾኑ ጤለ በጊዕ፣ ከብቲ፣ ኣግማል፣ ሓሰማ፣ ኣድገ በቕሊ የጥቅዕ ማለት እዩ። ናይ ስርዓተ መፍረ፣ ናይ ምፍራይ ጸገማት ብምስዓብ ድማ እቶታውነት ናይ ጥሪት እውን ከዳኽም ይኽእል እዩ ማለት እዩ። ብዓብዩ እውን እዚ ሕማም እዚ ካብ እንስሳ ናብ ሰብ ክመሓላለፍ ስለ ዝኾነ ኣፍልጦ ሕብረተሰብ ምዕባይ ኣገዳሲ እዩ። ናብ ሰብ ዝመሓላለፈሉ ድማ ዘይፈለሐ ጸባ፣ ብግቡእ ዘይበሰለ ስጋ፣ ከምኡ እውን እታ ዝተለኽፈት እንስሳ ኣብ እዋን ምንጻል ምልኦ ዝወጽእ ፈሳስን ዕሸልን ሽለትን ብምትንካፍ፣ ናብ እንስሳ እውን እቲ ድሒረ ዝገለጽክዎ እዚ ፈሳሲ ሽለት፣ እቲ ዕሸል ማይን ሳዕርን ምስ ዝብክል ናብ ጥሪት እውን ከመሓላልፍ ይኽእል ማለት እዩ። እቲ ሕማም ምስ ሰበኽ ሳግማዊ መነባብሮ ሓደገኝነቱ ልዑል ስለ ዝኾነ ዓቢ ቆላሕታ ተዋሂብዎ ይስርሓሉ ከም ዘሎ ብምሕባር ድማ፣ ብምትንኻፍ ዝመሓላለፍ ስለ ዝኾነ፣ ዘቑለዐት ጥሪት ሽለታ ብግቡእ ክቕበር ከም ዘለዎ ኣረዲኡ። እቲ ቀንዲ እቲ ሓረስታይ ክፈልጦ ዘለዎ እንታይ እዩ እንድሕር ኢልና ኣብዚ፣ እዚ ሕማም እዚ ሕማም ምቑላዕ ንብሎ ኣቐዲምካ ብዝግበር ምክልኻል ወይ ብኽታበት እንተዘይኮይኑ፣ ከምቶም ካልኦት ሕማማት ናይ እንስሳ ክንፍውሶ ምስ ንፍትን ክፍወስ ከም ዘይክእል፣ ዝተፈተኑ መድሃኒታት እውን ውጽኢት ኣይሃቡን። ሕጂ እቲ ሓረስታይ ኩሉ ግዜ ኣብ ክታበት ኣተኪሩ ኣብቲ እርኑ መጓሰ እውን ጥንቃቐ ክገብር ክኽእል ኣለዎ ማለት እዩ። ሚኒስትሪ ሕርሻ ምስ ናይ ስራሕ መሻርኽቱ ብምትሕብባር ጥዕና እንስሳታት ንምውሓስ ኣብ 2020 ኣብ ንኡስ ዞባታት ገልዓሎ፣ ፎሮ፣ ባጽዕ፣ ጊንዳዕ፣ ሽዕብ፣ ኣፍዓበትን ቅሮራን ነቑጣታት ብምኽፋት ንልዕሊ 673,000 ጥሪት ነጻ ኣገልግሎት ክታበት ከም ዝሃበ፣ ይኹን እምበር እዚ 57 ሚእታዊት ናይተን ክኽተባ ዝግበአን ከም ዝኾነ ዝገለጸ መንእሰይ ማሕሙድ፣ ነተን ዝተረፋ ንምኽታብ ኣብዚ ወርሒ እዚ ኣብ ንኡስ ዞባታት ጊንዳዕ፣ ፎሮ፣ ባጽዕን ሽዕብን እቲ ወፍሪ ተጀሚሩ ከም ዘሎ ኣብሪሆም። መብዛሕትኡ እቲ ጎስጓስ ናና ምስ ሚኒስትሪ ጥዕና ብምትሕብባር ኢና ነካይዶ። እቲ ጎስጓስ ድማ ኣብ መብዛሕትኤን ንኡሳን ዞባታት ኢና ኣካይድናዮ። እዚ ሕጂ ልዕሊ 16,500 ዝኾኑ ሓረስቶት ከኣ መጀመርታ ደቂ ኣንስትዮ ዝርከብዎ ጎስጓስ ጌርናሎም ማለት እዩ። ብድሕሪኡ ነዚ ሕማም ህላወ ናቱ ወይ ከዓ ዝርግሐ ንምፍላጥ ዳህሳስ ተኻይዱ ነይሩ። ኣብ ኣርባዕተ ንኡሳን ዞባታት ዳህሳስ ኣካይድና። ኣብ ኣፍዓበት፣ ሽዐብ፣ ጊንዳዕን ፎሮን ዳህሳስ ኣካይድና። እዚ ሕጂ እቲ ክታበት እውን በዚ መሰረት ኣብዘን ኣርባዕተ ንኡሳን ዞባታት ከምኡ እውን ምስቲ ምንቅስቓስ ጥሪት ኣብ ግምት ብምእታው ኣብ ንኡስ ዞባ ባጽዕ በዓል እምቤለንን ደጎለን ኩሉን ከባቢ ሕርዲጎን እውን ኣካይድናዮ ማለት እዩ። ሓረስቶት ኣብ ዝሃብዎ ርእይቶ፣ ዓመታዊ ዝካየድ መደብ ክታበት ኣብ ጥዕና ጥሪቶም ልዑል ኣስተዋጽኦ ይርከቦ ከም ዘሎ ብምርግጋጽ፣ ሚኒስትሪ ሕርሻ ንዘካይዶ ዘሎ ጻዕሪ ሞጒሶም። ኣብ ንኡስ ዞባ ጊንዳዕ ዝርከብ ሃገራዊ ሕሩም ሕዛእቲ ብሓፈሻ፣ ኣብ ምምሕዳራት ከባቢ ደንጎሎ ላዕላይን ታሕታትን ዝርከብ ክፋሉ ድማ ብፍላይ፣ ብህዝብን መንግስትን ዝግበረሉ ዕቱብ ምክትታል ኣብዘን ዝሓለፋ ክልተ ዓመታት ጽቡቕ ከም ዝሰሰነ ነበርቲ ገሊጾም። ንሳቶም ኣስዒቦም፣ ኣብ ከባቢኦም ለሚዑ ዘሎ ኣግራብ ብቐረባ፣ ካብኡ ሓሊፎም ድማ እናተንቀሳቐሱ ነቲ ካልእ ጽዑቕ ምክትታል ከም ዝገብርሉ ብምሕባር፣ ናብቲ ዝድለ ደረጃ ንምብጽሑ ካብኦም ዝሕተት ክፍጽሙ ድልዋት ምዃኖም ኣረጋጊጾም። ኣብ ንኡስ ዞባ ጊንዳዕ፣ ኣብ ሰሜናዊ ባሕርን ደቡባዊ ኣጻድፍን ኣስታት 103,000 ሄክታር ሃገራዊ ሕሩም ሕዛእቲ ከም ዘሎ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የነጽር። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ዲሞክራሲያዊት ሪፓብሊክ ኮንጎ ዝተመዝገበ ሓድሽ መልከፍቲ ቀዛፊ ሕማም ኢቮላ ክልተ ሰባት ከም ዝሞቱ ሰብ መዚ ጥዕና እታ ሃገር ብ11 ለካቲት ገሊጾም። ውድብ ጥዕና ዓለም ብወገኑ፣ ነዚ ሓድሽ መልከፍቲ ንምቁጽጻር ምስ ሰብ መዚ ጥዕና ኮንጎ ኪንሻሳ ብምትሕብባር ይሰርሕ ከም ዘሎ ገሊጹ። እዚ ሓድሽ ተርእዮ ናብ ለበዳ ከይዓርግ እንከሎ ንምቁጽጻሩ፣ ኣብቲ መልከፍቲ ዝተመዝገበሉ ዞባ ምብራቓዊ ኪቩ ክታበት ክዕደል ከም ዝጅመር መንግስቲ ዴሞክራሲያዊት ሪፓብሊክ ኮንጎ ኣፍሊጡ ኣሎ። እዚ ሓድሽ መልከፍቲ ዝተኸስተ ሰለስተ ኣዋርሕ ድሕሪ እቲ ንመበል 11 ግዜ ብመልክዕ ለበዳ ዝተራእየ ቀዛፊ ሕማም ጠቕሊሉ ከም እተቐንጠጠ ብወግዒ ምእዋጁ እዩ። በቲ ኣብ ዞባ ኤኳቶር ተኸሲቱ ዝነበረ ለበዳ ልዕሊ 130 ሰባት ከም ዝተለኽፉ፣ 55 ካብኦም ድማ ከም ዝሞቱ ጸብጻባት ጥዕና ይሕብሩ። ብቐንዱ ኣብ መንካዕ ዝርከብ ቫይረስ ኢቮላ ልዕሊ 50 ሚእታዊት መቕዘፍቲ ከም ዘስዕብ እዩ ዝግለጽ። ህንድን ቻይናን ኣብ ገለ ክፋል ናይቲ ዘሰሓሕበን ዶባት ኣኽራን ሂማልያ ኣኽቲተንኦ ንዘለዋ ሰራዊት ክስሕባ ከም ዝተሰማምዓ ሚኒስትሪ ምክልኻል ህንዲ ትማሊ 11 ለካቲት ኣፍሊጡ። ሚኒስተር ምክልኻል ህንዲ ራጅናት ሲንግ ንባይቶ ሃገሩ ኣብ ዝሃቦ መግለጺ፣ ክልቲአን ሃገራት ብመንገዲ ላዕለዎት ሰብ መዚ ምክልኻል ብዘካየድኦ ንኣዋርሕ ዝቐጸለ ዝርርብ ኣብቲ ምርድዳእ ከም ዝበጽሓ ብምጥቃስ፣ ኣብ ወሰናስን ናይቲ ኣብ ምዕራባዊ ሸነኽ ኣኽራን ሂማልያ ዝርከብ ቀላይ ፓንጎንግ ኣኽቲተንኦ ዝርከባ ሰራዊት ክስሕባ ምዃነን ገሊጹ። እቲ ከባቢ ንክልቲአን ሃገራት ካብ ዘተፋንነን ቀንዲ ክፋል ናይቲ ዘከራኽረን ዶባት ምዃኑ ዝሕብሩ ጸብጻባት፣ ኣብ ህንጸት ድልዱል ዕርድታት ተጸሚደን ምጽንሐን የረድኡ። እቲ ዝተበጽሐ ስምምዕ ዶባዊ ምስሕሓብ ብዲፕሎማስያዊ ዘተ ንምፍትሑ ንዝካየድ ዘሎ ጻዕሪ ደፋኢ ሓይሊ ምዃኑ መንግስታት ክልቲአን ሃገራት ኣብ ዘውጽኦ መግለጺ ሓቢሮም ኣለዉ። ኣብ ሚያዝያ 2020 መንግስቲ ህንዲ ብምጥሓስ ዶባት ንቻይና ድሕሪ ምኽሳሱ ዝተበጋገሰ ዶባዊ ምትፍናን ክልቲአን ሃገራት ኣብ ወርሒ ሰነ ህይወት 20 ኣባላት ሰራዊት ህንዲ ናብ ዝቐተለሉ ዘይዕጥቃዊ ግጭት ከም ዝዓረገ ይዝከር። ኣብዚ ወቕቲ እዚ ኣብ ኣኽራን ሂማልያ ዘሎ ክቱር ዛሕሊ ዝዓብለሎ ኩነታት ኣየር ክልቲአን ሃገራት ሰራዊተን ኣብቲ ከባቢ ከስፍራ ኣዝዩ ኣሸጋሪ ከም ዝገብሮ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ህንድን ቻይናን ብጉዳይ እቲ ኣስታት 3500 ኪሎ ሜተር ዝዝርጋሕ ብግቡእ ዘይተሓንጸጸ ዶባት ኣብ 1962 ኲናት ገጢመን ምንባረን ይዝከር። ቻይናን ኣሜሪካን ብጉዳይ ንግዲ፣ እጀታ ማያዊ ግዝኣት ባሕሪ ደቡብ ቻይና፣ ጉዳይ ደሴት ታይዋንን ካልእ ጂኦፖለቲካዊ ረብሓታትን ዝምድነአን ኣብ ቀራና መንገዲ ከም ዝርከብ ኣብ ዝቃልሓሉ ዘሎ፣ መራሕቲ ክልቲአን ሃገራት ትማሊ 11 ለካቲት ብቴሌፎን ከም ዝተዘራረቡ ተቓሊሑ። ፕረዚደንት ቻይና ሺ ጂንፒንግ፣ ፕረዚደንት ኣሜሪካ ጆ ባይደንን ኣብዚ ፈላሚ ርክቦም ኣብ ክልተኣዊ ዞባውን ኣህጉራውን ጉዳያት ሓሳብ ንሓሳብ ከም እተለዋወጡ እውን ተገሊጹ። ምምሕያሽን ምምዕባልን ዝምድና ቻይናን ኣሜሪካን ካብ ኣገደስቲ ፍጻሜታት ኣህጉራዊ ዝምድናታት ናይ ዝሓለፈ ፍርቂ ዘመን ኮይኑ ምጽንሑ ዝጠቐሰ ፕረዚደንት ሺ ጂንፒንግ፣ ሓያሎ ማሕለኻታትን መሰናኽላትን እኳ እንተገጠሞ፣ ብኣጠቓላሊ ክረአ እንከሎ ግና ገስጋሱ ከም ዘየቋረጸ፣ ረብሕኡ ድማ ንኣህዛብ ክልቲአን ሃገራትን ኪንኡን ከም ዝኾነ ሓቢሩ። ክልቲአን ሃገራት ብዙሕ ዘየረዳድአን ነጥብታት እኳ እንተሎ፣ ሓድሕድ ምክብባር ሓንቲ ካብታ ሓንቲ ከም ዘይትበልጽ ምእማን መሰረታዊ ምዃኑ ጠቒሱ ድማ፣ ንዘለወን ፍልልይ ብሃናጺ ጽምዶ ንምፍታሕ ጻዕርታት ከካይዳ ከም ዝግባእ ኣስሚሩሉ። ብዘይካዚ፣ ክልቲኦም መራሕቲ ዘሎ ፍልልይ ንምጽባብ፣ ክልተኣዊ ምትእምማን ንምዕባይ፣ ተኸታታሊ ሃናጺ ርክብ ወከልቲ ዝተፈላለዩ ጽላት ክካየድ ኣብ ምርድዳእ ከም ዝበጽሑ ተሓቢሩ። ቻይናን ኣሜሪካን ልዕሊ 300 ቢልዮን ዶላር ዝግመት ወሰኽ ቀረጽ እታው ኣብ ነንሕድሕደን ወሲነን ምህላወን ዝጠቐሱ ጸብጻባት፣ ነዚ ንግዳዊ ምትፍናን ንምእላይ ዝተኻየደ ተኸታታሊ ርክባት ኣብ ምኽታም ቀዳማይ ገጽ ስምምዕ ዝሓልፍ እወታዊ ውጽኢት ክርከቦ ከም ዘይከኣለ የረድኡ። በዚ ድማ ርክብ መራሕቲ ክልቲኤን ሃገራት ነቲ ንሃገራዊ ንግዳዊ ንጥፈታት እውን ብኣሉታ ጸልዩ ዘሎ ንግዳዊ ምትፍናን ኣብ ምፍዃስ ልዑል እጃም ክጻወት ትጽቢት ይግበር። መንግስቲ ጀርመን ንፈለማ እዋን ኣብ ብሪጣንያ ዝተበገሰ ጅር ኮቪድ-19 ብዝለዓለ መጠን ኣብ ሃገሩ ክምዝገብ ከም ዝኽእል ብ11 ለካቲት ሓቢሩ። መራሒት መንግስቲ ኣንገላ መርከል ንባይቶ ሃገራ ኣብ ዘስምዓቶ መደረ፣ እቲ ልዑል ናይ ምልባዕ ባህሪ ዘለዎ ሓድሽ ጅር ኮቪድ-19 ኣብ ጀርመን ብናህሪ ኣስፋሕፊሑ ከም ዘሎ ብምጥቃስ፣ እዚ ነቲ መበቆላዊ ቫይረስ ከዕብልሎን ብዝሰፍሐ ክላባዕን ከም ዝኽእል ኣጠንቂቓ። በዚ መሰረት፣ መሓውር መንግስቲ፣ ምምሕዳራት፣ ህዝብን ክኢላታት ጥዕናን ጀርመን ብሰንኪ ለበዳ ናይዚ ሓድሽ ጅር ኮቪድ-19 ክኽሰት ንዝኽእል ጥዕናዊ ጸገማት ክዳለዉ ቻንስለር መርከል ጻውዒት ኣቕሪባ ኣላ። መንግስቲ ጀርመን ብናህሪ ዝላባዕ ዘሎ ለበዳ ኮቪድ-19 ንምቁጽጻር ወሲንዎ ዘሎ እገዳታት ንምንዋሕ ውጥን ከም ዘለዎ እዩ ዝግለጽ። ብተመሳሳሊ፣ መንግስቲ ፈረንሳ ትማሊ 11 ለካቲት ኣብ ዘውጽኦ ጸብጻብ፣ መልከፍቲ ናይዚ ሓድሽ ጅር ኮቪድ-19 ልዕሊ ፍርቂ ካብ ዝምዝገብ ዘሎ መልከፍቲ ከም ዝውክል ኣፍሊጡ። መንግስቲ ፈረንሳ ብተወሳኺ፣ ኣብ ደቡብ ኣፍሪቃን ብራዚልን ናይ ዝተመዝገበ ካልእ ጅር ኮቪድ-19 5% ካብ ዝምዝገብ ዘሎ ሓድሽ መልከፍቲ ከም ዝውክል ገሊጹ። በዚ ድማ፣ መልከፍቲ ሓድሽ ጅር ኮቪድ-19 ንምቁጽጻር ኣብ ቀረባ እዋን ተወሰኽቲ ተረርቲ መምርሒታት ክውስን ምዃኑ እዩ ኣፍሊጡ ዘሎ። ብኻልእ ወገን፣ ለበዳ ኮቪድ-19 ኣብ ፈረንሳ ካብ ወርሒ ሕዳር 2019 ኣትሒዙ ከም ዝተኸስተ ሓድሽ ዝተኻየደ መጽናዕቲ ኣፍሊጡ። ሃገራዊ ኢንስቲትዩት ጥዕናውን ሕክምናውን ምርምር ፈረንሳ ኣብ ዘካየዶ መጽናዕቲ፣ ካብ ሕዳር 2019 ክሳብ ጥሪ 2020 ኣብ ዝተኻየደ ልዕሊ 9000 ናይ ደም መርመራታት፣ ኣብ 13 ቅምሶታት ህላወ እቲ ቫይረስ ከም ዝተረጋገጸ፣ ሸውዓተ ካብኡ ድማ ኣብ ሕዳር 2019 ዝተወስደ ቅምሶ ደም ከም ዝኾነ እዩ ተሓቢሩ። ኣቐዲሙ ኣብ ምብራቓዊ ኤውሮጳ ኣብ ዝርከብ ሆስፒታል ብዝተኻየደ ምስ ናይ ሕጽረት ምስትንፋስ ዝተሓሓዝ ሕማማት ብዝተኻየደ መጽናዕቲ፣ ለበዳ ኮቪድ-19 ኣብ ፈረንሳ ካብ 16 ሕዳር 2019 ከም ዝተኸስተ እዩ ተገሊጹ ነይሩ። እዚ ሓቅታት እዚ፣ ለበዳ ኮቪድ-19 ኣብ ዓለምና ንንውሕ ዝበለ እዋን ከይተነጸረ ህይወት ሓያሎ ሰባት ከም ዝቐዘፈ ዘመልክት ምዃኑ ዝሓበሩ እቶም ፈረንሳውያን ተመራመርቲ፣ ንመበቆል እቲ ቫይረስ ብምርግጋጽ ኣድማዒ ፍወሳ ንምምዕባል ኣብ ዝካየድ ጻዕሪ ዘይነዓቕ ኣበርክቶ ከም ዘለዎ ይሕብሩ። ትማሊ 11 ለካቲት ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ኣብ ቀንዲ መስመር ጽርግያ ብዘጋጠመ ሓደጋ ምግጫው ልዕሊ 130 ተሽከርከርቲ ብውሕዱ ሽዱሽተ ሰባት ከም ዝሞቱ ንሰብ መዚ ፖሊስ ትራፊክ ብምጥቃስ ማዕከናት ዜና ኣቃሊሐን። በቲ በረድ ዝዓብለሎ ኩነታት ኣየር ዝጠንቁ ምንሽርታት መካይን ዘስዓቦ ሓደጋ ብኸቢድ ዝተሃስዩ ዝርከብዎም ዓሰርተታት ከም ዝቖሰሉ ዝገለጹ ሰብ መዚ ጥዕና ኣሜሪካ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። ኣብዚ ዝሓለፈ ሳልስቲ ኣብ ሰፊሕ ክፋል ኣሜሪካ ዝተኸስተ በረድን ዝናብን ዝዓብለሎ ኩነታት ኣየር ንመስመራት ጽርግያ ኣዝዩ ሓደገኛ ገይርዎ ከም ዘሎ ዝጠቐሱ ጸብጻባት ፖሊስ ትራፊክ፣ ኣብ ካልእ ከባቢታት እውን ተመሳሳሊ ሓደጋታት ከም ዘጋጠመ ይገልጹ። ኣብ ሓያሎ ክፍላት ሃገር ኣሜሪካ መጠንቀቕታ በረድ ዝዓብለሎ ሕማቕ ኩነታት ኣየር፣ ኣብ ኬንታኪ ድማ ህጹጽ ናይ እዋን ሓደጋ ድንጋገ ተኣዊጁ ኣሎ። ኣብ ኣህጉር ኤውሮጳ ብዕድመ ዝዓበየት ምዃና እትግለጽ ፈረንሳዊት ብ11 ለካቲት መበል 117 ዕለተ ልደታ ብምጽምባላ ኣቓልቦ ማዕከናት ዜና ስሒባ ትርከብ። እታ ናይ ዕድመ በዓልቲ ጸጋ ብ16 ጥሪ ብኮቪድ-19 ተለኺፋ እኳ እንተነበረት፣ ዝኾነ ምልክታት እቲ ሕማም ከም ዘይተራእያ ዝሕብሩ ጸብጻባት፣ ኣብቲ ዕድመ እዚ ነቲ ሕማም ብምምካታ ናይ እንቋዕ ኣብጽሓኪ መልእኽቲ ይውሕዘላ ከም ዘሎ ተቓሊሑ። እዛ ኣብ 1904 ዝተወልደት ኣደ ዓባይ፣ ካብ 1918 ክሳብ 1920 ብዝተኸስተን ህይወት ልዕሊ 50 ሚልዮን ሰባት ዝቐዘፈን ብስፓኒሽ ፍሉ ዝፍለጥ ለበዳ ሕማም እውን ከም ዘይተለኽፈት እዩ ዝሕበር ዘሎ። ብመሰረት ጸብጻባት፣ እዛ ፈረንሳዊት ናይ ዕድመ በዓልቲ ጸጋ፣ ድሕሪ እቲ ወዲ 118 ዓመት ጃፓናዊ ሽማግለ፣ ኣብ ዓለም እታ ዝዓበየት ብህይወት ዘላ ናይ ዕድመ በዓልቲ ጸጋ ምዃና እዩ ዝሕበር። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።